ካብ ኣከፋፋሊ ጋንታ ኩዕሶ እግሪ ጁቬንቱስ ፖል ፖግባ በመፈራሕ ገንዘብ ንውሳድ ውዲት ኣሊሙ ዝተባሓለ ሓዊ ማቲያስ ፖግባ ተኸሲሱ። ማቲያስ ፖግባ ካብ ሓዊ ኣከፋፋሊ ሃገራዊት ጋንታ ፈረንሳይ ጁቬንቱስ ገንዘብ ክምንዝዕ ውዲት ኣሊሙ ብዝብል ክሲ ተኸሲሱ ተኣሲሩ ኣሎ። ካልኦት 4 ሰባትን ብሰንኪ ምድንጋር ገበናዊ ምትሕብባር ኣብ ትሕቲ ወግዓዊ መርመራ ከም ዝርከቡ ምንጭታት ቤት ፍርዲ ንማዕከናት ዜና ሮይተርስ ኣጃንስ ፍራንስ ፕረስ ሓቢሮም። ጠበቃ ማቲያስ ፖግባ ያሲን ቡዙሩ ግን ኣሚሉ ንጹሕ ምዃኑ ገሊጹ ንሱ ወሲኹ ነዚ ውሳነ ክንከታተል ክብል ተዛሪቡ። ወዲ 32 ዓመት ማቲያስ ፖግባ ኣብቲ ዝሓለፈ ወርሒ ብኢንተርነት ዝተዘርግሐ ብዛዕባ ወዲ 29 ዓመት ኣከፋፋሊ ጋንታ ጁቬንቱስ ዘቃልኡ ሚስጥራት ከም ዘውፅእ መፈራርሒ መልእክቲ ዝሓለፈ ቪድዮ ኢዱ ከም ዝነበሮ ተኣሚኑ። ተጻዋታ ማንቸስተር ዩናይትድ ነበር ፖል ፖግባ ካብ ዝተወደበ ጉጅለ ዕላማ ምድንጋር መፈራሕ ምዃኑ ድሕሪ ምግላጽ ኣክበርቲ ሕጊ ፈረንሳ ኣብ መጀመርታ ናይ ዝወርሒ ምርመራ ከካይዱ ምጅማሮም ይገልጽ። ንሱ ብ16 ሓምለ ናብ ኣክበርቲ ሕጊ ቱሪን ኣብ ዘቕረቦ ጥርኣን ዕላማ ናይቲ 13 ሚልዮን ዩሮ ወይ 11.29 ሚልዮን ፓውንድ ዝግመት ውዲት ምጽላ ምዃኑ ኣፍሊጡ ነይሩ። ኣብ 2018 ምስ ፈረንሳ ተዓዋቲ ዋንጫ ዓለም ዝነበረ ፖግባ ካብ ማንቸስተር ዩናይትድ ድሕሪ ምውጽኡ ኣብ ዘክራማት ብነጻ ዝውውር ናብ ጁቬንቱስ ተሰጋጊሩሎ። ፈረንሳዊ ተጻዋታይ ጋንታ ጁቬንቱስ ፖል ፖግባ ብውድባት መደናገርቲ ዘምታ መፍራሕ ይወርዶ ምሕላው ገሊጹ ነይሩ። እዚ ውሩይ ተጻዋታይ ማእከል ሜዳ ብመንገዲ ጠበቃታቱ ኣቢሉ ኣብ ዘውፅኦ መግለጺ ነቲ ጉዳይ ናብ ሰመዚ ሕጊ ከም ዝሓበረ ኣፍሊጡ። ማእከል ዜና ኤፍኤፒ ንገለ ምንጭታቱ ብምጥቃስ ፖሊስ ፈረንሳ ነቲ ጉዳይ ክምርምሮ ጀሚሩ ምሕላው ዝገልጽ ዜና ኣቃልሒዩ። ኣቀድም ኣቢሉ ንፖል ፖግባ ዓብዪ ሓዊ ዝኾነ ማቲያስ ፖግባ ብቪድዮ ብዛዕባ ሓዊ ፖል ፖግባ ዓብዪ መቀላኢሉ ዝገለጾ ሚስጥር ከቃልዕ ምዃኑ ገሊጹ ነይሩ። ማቲያስ ፖግባ ዘርዘረ ሓበሬታ ከይሓበ እቲ ብዛዕባ ፖል ፖግባ ከቃልዑ ሓሲቡ ዘሎ ሚስጥር ኣዝዩ ተኣፋፊ ምዃኑ ገሊጹ ምንባሩ ይዝከር። ተቀዳዳማይ ጀርመናዊ ጋንታ ባየር ኤርትራዊ ዳዊት የማነ ዕውት ቢጫ ማልያ ዙር ሰርቢያ ኮይኑ ንሱ ነታ ኣብ ሳልሳይ መድረክ ዝተረከባ ቢጫ ማልያ እቲ ውድድር ተማልያ ኣብ ዝተኻየደ መዛዘሚ ውድድር እውን ስለዝዓቀብ ዕውት ዙር ሰርቢያ ክኾን በቂዩ። ዙር ሰርቢያ ሎሚ ዓመት መበል 62 ጊዜ ክካየድ እንከሎ ናይ 2.2 መዕቀን ዘለዎ ምዃኑ ይፍለጥ። እቲ ነዊሕ ዓመት ዘቁፀረ መድረክ ቅድድም ብሽክሌታ 4 መድረካት ነይሮሙ። ኣብ 18 ጋንታታት ዝተጠርነፉ 108 ተጻወትቲ ኣብቲ ውድድር ዝተሳተፉ ኮይኖም ቻምፒዮን ኤርትራ 2021 ዳዊት የማነ ነዚ ውድድር ብምዕዋት ናይ መጀመርታ ኣፍሪቃዊ ወናኒ ቢጫ ማልያ እቲ ውድድር ክኾን ክኢሉ ኣሎ። ዳዊት የማነ ነታ ብዓርቢ ዝተኻየደትን ተረርቲ ዓቐበት ዝነበራ 153.3 ኪሎ ሜትር ሸፈነት መድረክ ቀዳማይ ኮይኑ ብምዛሚ ቢጫ ማልያ ካብ ኢጣልያዊ ካርት ኢልያ መንጢልዎ። ኣብቲ ትማሊ ዝተኻየደ ራብዓይ ናይ መወዳእታ መድረክ ናይ 156.5 ኪሎ ሜትር ብምዕዋቱ ነታ ኣብ ሳልሳይ መድረክ ዝወነና ቢጫ ማልያ ክዕቀብ ስለዝኽኣለ እዩ ነዚ ዓወት ኣመዝጊቡ። ንናይ ነጥቢ ማልያ ክሮኤሽያዊ ቪክቶር ብ66 ነጥቢ ክዕወተላ እንከሎ ዳዊት የማነ ኣብ ናይ ነጥቢ ማልያ እውን ብ32 ነጥቢ ኣብ ሳልሳይ ደረጃ ኮይኑ ውድድሩ ዛዚሙሎ። ብሪጣንያዊ ክሮስ ኣርቸር ብ25 ነጥቢ ኣንበሳ ዓቀብ ክኾን እንከሎ ዳዊት የማነ ብ18 ነጥቢ ካልኣይ ኮይኑ ውድድሩ ዛዚሙ።